ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሓሙስ 12 ለካቲት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ብቐንዲ ኣርእስተ ዜና ፍልም። ፕረዚደንት ኢሳያስ ንምክትል ሚኒስተር ጉዳያት ወጻኢ ስዑድያ ኢንጂነር ወሊድ ዓብደልከሪም ተቐቢሉ ኣዘራሪቡ። ብምኽንያት ጽምብል ዝኽሪ ስርሒት ፈንቅል ዝተዳለወ ምርኢት ኤግዚቢሽን ሎሚ ኣብ ባጽዕ ተኸፊቱ። ኣብ ንኡስ ዞባ ጎልጅ ን136 ዜጋታት ዕዉት መጥባሕቲ ቅርኒብ ዓይኒ ተኻይዱ። ሰራዊት ኣሜሪካ ኣብ ደቡባዊ ምብራቕ ሶርያ ካብ ዝርከብ ስትራቴጂካዊ ወታደራዊ መዓስከር ከም ዝሰሓባ ተቓሊሑ። ቻይናን ሃንጋርን ኩሉ መዳያዊ ዝምድናታተንን ምትሕብባረንን ንምዕማቕን ንምስፋሕን ቃል ኣትየን። መራሕቲ ቱርክን ግሪኽን ዝምድና ሃገራቶም ንምምሕያሽን ንምምዕባልን ክሰርሑ ከም እተረዳድኡ ተገሊጹ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ሎሚ 12 ለካቲት ኣብ ሰዓታት ምሸት ንምክትል ሚኒስተር ጉዳያት ወጻኢ ንግስነት ስዑዲ ዓረብ ኢንጂነር ወሊድ ዓብደልከሪም ኣልከሪጅ ኣብ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ርክብ ፕረዚደንት ኢሳያስ ምዕዛዝ ክልተኣዊ ታሪኻዊ ዝምድናታት ኤርትራን ስዑድያን ኣብ ዞባውን ዓለማውን ጉዳያት ሓበራዊ ራእይ ብምኹስኳስ ዝያዳ ምምዕባሉ ኣገዳስነቱ ዓብዪ ከም ዝኾነ ገሊጹ። ቅልጡፍ ምዕባለታት ኣብ ዝረኣዮ ዘሎ ዞባውን ዓለማውን ምዕባለታትን ተራ መዳውብቲ ቀይሕ ባሕሪ ሃገራት ኣብ ምርግጋእ ሰላምን ምርግጋእን ናይቲ ዞባን ብዝምልከት ክልቲኦም ወገናት ዓሚቕ ዘተ ድሕሪ ምክያድ ኣብ መንጎ ኤርትራን ስዑድያን ኣብ ፖለቲካዊ፣ ቁጠባዊ፣ ጸጥታዊ፣ ባህላውን ማሕበራውን መዳያት ኣቐዲሙ ዝተበጽሐ ስምምዓት ንምንጥጣፍ ብግብሪ ክስራሕ ተረዳዲኦም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ብወገን ንግስነት ስዑድያ ድማ ኣብ ሚኒስትሪ ጉዳያት ወጻኢ ሓላፊ ጉዳያት ኣፍሪቃ ኣምባሳደር ሳቅር ቢን ሰልማን ኣልቁርሽን ኣምባሳደር ስዑድያ ኣብ ኤርትራ ምሽዓል ሓምዳን ዓሪቕን ተሳቲፎም ነይሮም። ብምኽንያት ጽምብል መበል 36 ዓመት ዝኽሪ ስርሒት ፈንቅል፣ ቅያ ፈንቅል ንወለዶታት ብዝብል ቴማ ዝተዳለወ ምርኢት ኤግዚቢሽን ሎሚ 12 ለካቲት ብኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ተኸፊቱ። ኣብቲ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ዝርከቦም ሰብ መዚ ዝተሳተፍዎ ስነ ስርዓት፣ ስእላዊ ምርኢት ሚኒስትሪ ምክልኻልን ሓይሊ ባሕሪ ኤርትራን፣ ፍርያት ሚኒስትሪ ሃብቲ ባሕሪ፣ ትካላትን ጨናፍር ሚኒስትርታትን፣ ከምኡውን ምርኢት ተምሃሮ ቅድመ ትምህርትን ቁሸታት ተምሃሮን ዘጠቓለለ መደባት ቀሪቡ። ከም ኣካል ናይቲ ጽምብል፣ ጽባሕ 13 ለካቲት ኣብ ሰዓታት ንግሆ፣ ኣትለታት ኤርትራ፣ ኡጋንዳ፣ ታንዛንያ፣ ኬንያን ደቡብ ሱዳንን ዝሳተፍዎ ውድድር ፍርቂ ማራቶን ምብራቕ ኣፍሪቃ ክካየድ እዩ። ብስፖርታዊ ውድድራት ዝፈለመ መደባት ዝኽሪ ስርሒት ፈንቅል ክሳብ 15 ለካቲት ብዝተፈላለየ መሰናድኦታት ክቕጽል እዩ። ኣብ ንኡስ ዞባ ጎልጅ ተርእዮ ዑረት ናብ ዝተሓተ ደረጃ ንምውራድ ብዝካየድ ዘሎ ጻዕሪ፣ ካብ 19 ጥሪ ክሳብ 4 ለካቲት ን136 ዜጋታት ዕዉት መጥባሕቲ ቅርኒብ ዓይኒ ተኻይዱ። እቲ ንኣስታት 15 መዓልታት ብመልክዕ ወፍሪ ዝተኻየደን ልዕሊ 58,000 ነበርቲ ዝሸፈነን መደብ፣ ናይ ቅርኒብ ዓይኒ ጸገም ዘለዎም ዜጋታት ኣለሊኻ ብመጥባሕቲ ንምስትኽኻል ዝዓለመ ምዃኑ ዝሓበረ ሓላፊ ኣገልግሎት ጥዕና እቲ ንኡስ ዞባ ነርስ ጊላይ ሞሳዝጊ፣ ተወሳኺ ጸገም ሓበላ ንዝጸንሖም ኣብ ቀረባ ግዜ መጥባሕቲ ከም ዝግበረሎም ገሊጹ። ኣብቲ ኣብ ጎልጅ ኦምሓጀርን ሳቡናይን ዝተኻየደ መደብ፣ 45 ክኢላታትን ተሓጋገዝትን ከም ዝተሳተፉ ድማ ኣረዲኡ። ኣብ መወዳእታ፣ ጠንቅታት ሕማም ዓይኒ ንምክልኻል፣ ሕብረተሰብ ብንቕሓት ክዋሳእ ብምዝኽኻር፣ ብሕክምና ዝተኣዘዘ መነጽር ዓይኒ ብቐጻልነት ክውደ፣ ኣብ ዓመት ሓደ ግዜ ሕክምናዊ መርመራ ዓይኒ ምግባር ከኣ ክዝውተር ተላብዩ። ማእከል ጥዕና ጎልጅ ናብ ኮማዊ ሆስፒታል ድሕሪ ምስግጋሩ፣ ተወሳኺ ሞያዊ ዓቕሚ ሰብን ዘመናዊ መሳርሒታትን ተማሊኡሉ፣ ኣዕጋቢ ኣገልግሎት ይህብ ከም ዘሎ እዩ ዝግለጽ። ተጻዋርነት ዘጥረየ ሕማም ቲቢ ብምልላይ ንምፍዋሱ ዝካየድ ጻዕሪ ንምሕያል ብውህደት ክስራሕ ሞያውያን ጸዊዖም። ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ኣብርሃም ዓንደማርያም። ተጻዋርነት ዘጥረየ ሕማም ቲቢ ንምልላይን ንምቁጽጻርን ብውህደት ክስራሕ ከም ዝግባእ ካብ ጨንፈር ጥዕና ዞባ ዓንሰባ ነርስ ያሲን ዓሊ በኺት ገሊጹ። ብደረጃ ዓለም ተጻዋርነት ሕማም ቲቢ ዘማዕብሉ ዓመታዊ ልዕሊ 400,000 ምዃኖም፣ ካብኣቶም እቶም ተለልዮም ኣብ ፍወሳ ዝበጽሑ 44 ሚእታዊት ጥራይ ከም ዝኾኑ ዝሓበረ ነርስ ያሲን፣ እቲ ዝተረፈ ኣብ ውሽጢ ሕብረተሰብ ኣትዩ ከይተለለየ ስለ ዝጸንሕ፣ ሕማም ቲቢ ንምጥፋእ ኣብ ዝግበር ጻዕሪ ዕንቅፋት ይኸውን ከም ዘሎ ኣነጺሩ። ዘይግቡእ ኣጠቓቕማ መድሃኒት ቀንዲ ጠንቂ ንተጻዋርነት ዘጥረየ ሕማም ቲቢ ከም ዝኾነ ብምጥቃስ ድማ፣ ሕሙማት ቲቢ ንዝተኣዘዘሎም መድሃኒት ብግቡእ ክወስዱን ደግሲ ከየጋጥም ቀጻሊ ክትትል ክገብሩን መኺሩ። ኣብ ዞባ ዓንሰባ ሕማም ቲቢ ብቐሊሉ ከለልያ ዝኽእላ ዘመናውያን ማሽናት ኣብ ሓሙሽተ ንኡስ ዞባታት ምትእትታወን ንሕማም ቲቢ ብሓፈሻ፣ ተጻዋርነት ንዘጥረየ ሕማም ቲቢ ከኣ ብፍላይ ንምልላይ ልዑል ግደ ከም ዘለዎም ብምሕባር፣ ተጻዋርነት ሕማም ቲቢ ዘጥረዩ ሕሙማት ኣብ ዞባኦም ዝሕከምሉ ባይታ ተጣጢሑ ምህላዉ ዓቢ ሓገዝ ከም ዝኾነ ገሊጹ። ኣብ መወዳእታ ነርስ ያሲን ሕማም ቲቢ ንምፍዋስ ኣብ ርእሲ እቲ ብሓካይም ዝግበር ጽዑቕ ክንክን፣ ኣለይቲ ሕሙማት፣ ሕብረተሰብን ሞያውያን ጥዕናን ኣበርክቶኦም ከዕዝዙ፣ ኣገባብ ፍወሳ ተጻዋርነት ዘጥረየ ሕማም ቲቢ ድማ ክብድ ዝበለ ጎናዊ ሳዕቤናት ስለ ዘለዎ፣ ሕሙማት ቲቢ ናብዚ ደረጃ ንኸይበጽሑ ክጥንቀቑ ተላብዩ። ማሕበር ምትሕግጋዝ ኣባላት ቀዳማይ ዙርያ ሃገራዊ ኣገልግሎት ሎሚ 12 ለካቲት ኣብ ኣስመራ ኣብ ዘካየዶ ኣኼባ ኣብ 2025 ንዘሰላሰሎ ንጥፈታት ገምጊሙ። ኣቦ ወንበር ማሕበር ኣቶ ጀማል ሳልሕ ኣብ ወርሒ ጥሪ 2022 ወግዓውነት ዝለበሰ ማሕበሮም ብመንጽር ዕላምኡን ተልእኾኡን ክዓሞ ንዝጸንሐ መደባት ብመልክዕ ጸብጻብ ድሕሪ ምቕራብ፣ ጎኒ ጎኒ እቲ ተጠርኒፍካ ዝግበር ሓድሕድ ምትሕግጋዝ፣ ኣብ ልምዓታዊ ወፈራታት ምግራብን ጽሬትን፣ ልግሲ ደም፣ ስነጥበባዊ ስርሓትን ክረምታዊ ትምህርትን ምቕሉል ኣበርክቶ ክገብር ምጽንሑ ገሊጹ። ኣባላት ኣብ እዋን ክረምታዊ ዕረፍቲ ኣብ ከተማ ኣስመራ ካብ ቀዳማይ ክሳብ ራብዓይ ክፍሊ ንዝመሃሩ ቆልዑ ክህብዎ ጀሚሮም ዘለዉ ኣካዳሚያዊ ደገፍ ድማ ጽቡቕ ለውጢ የመዝግብ ከም ዘሎ ኣረዲኡ። ኣባላት ኣብ ዝቐረበ ጸብጻብ ትግባረ መደባትን ፋይናንስን ብዕምቆት ድሕሪ ምዝታይ፣ ማሕበር ኣብ ዝውድቦ ናይ ምውርራስን ምትሕግጋዝን መደባት፣ ከምኡውን ምኹስኳስ ሃገራውነት እጃሞም ከም ዘዕዝዙ ኣረጋጊጾም። ኣብ መወዳእታ ድማ ተሳታፍነት ኣባላት ኣብ ኩሉ ንጥፈታት ማሕበር ክዓቢ፣ ከምኡውን ኣብ መደባት ክረምታዊ ደገፍ ትምህርቲ ዘጋጥም ሕጽረታት ቀረብ ናውቲ ትምህርቲ ክማላእ ዝብልን ካልእ ርእይቶታትን ቀሪቡ። ማሕበር ምትሕግጋዝ ኣባላት ቀዳማይ ዙርያ ሃገራዊ ኣገልግሎት ዛጊት ኣስታት 1000 ኣባላት ኣለውዎ። ኤርትራውያን ነበርቲ ሮማ፣ ሚላኖ፣ ቦሎኛ፣ ባሪ፣ ካታንያ፣ ፒዛ፣ ኣብሩዞ፣ ፓርማ፣ ቬሮና፣ ናፖሊን ፓለርሞን ኢጣልያ፣ ሮተርዳም፣ ዝወለን ሆላንድ፣ ከምኡውን ጁባ፣ ደቡብ ሱዳን፣ ቅያ ፈንቅል ንወለዶታት ብዝብል ቴማ መበል 36 ዝኽሪ ስርሒት ፈንቅል ብልዑል ድምቀት ጸንቢሎም። ከካብ ቦትኡ ዝበጽሓና ሓበሬታ ኣርሴማ ኣስመሮም ብመልክዕ ጸብጻብ ኣወሃሂዳቶ ኣላ ይስዕብ። ኣብ ሚላኖ ኣብ ዝተኻየደ ስነ ስርዓት፣ ጠቕላሊ ቆንስል ኣቶ እምሃጽዮን ተኽለሰንበት፣ ቅድሚ 36 ዓመታት ዝተኻየደ ስርሒት ፈንቅል፣ ዓወት ሰውራ ኤርትራን ምርግጋጽ ናጽነት ኤርትራን ዘይተርፍ ምዃኑ ንዓለም ዘእመነ፣ ንህዝቢ ኤርትራ ድማ ምፍንቃል መግዛእቲ ዘበሰረን ስርሒት ከም ዝኾነ ጠቒሱ፣ እቲ ጸዊኻ ዘይውዳእ ታሪኽ ንዘለኣለም እንዳተዘከረ ንኽነብር፣ ነፍሲ ወከፍ ኤርትራዊ ሃገራዊ ግቡኡ ክፍጽም ሕድሪ ከም ዘለዎ ገሊጹ። ኣብ ፓዶቫ፣ ፊረንሰ፣ ፐርዶኖነን ቶሪኖን ዝነብሩ ዜጋታት ድማ ዝመጽእ 15 ለካቲት ከም ዝጽንብልዎ ተፈሊጡ ኣሎ። ብተመሳሳሊ፣ ኤርትራውያን ነበርቲ ሮተርዳምን ዝወለን ሆላንድ ኣብ ዘካየድዎ ናይ ዝኽሪ መደብ፣ ሓላፊ ህዝባውን ኮማውን ጉዳያት ኣቶ ኢሳቕ ምናሴ ኣብ ዘስምዖ ቃል፣ ስርሒት ፈንቅል ብረዚን መስዋእቲ ሓድሽ ምዕራፍ ቃልሲ ዝኸፈተን ባብ ናጽነት ዘርሓወን ስለ ዝኾነ፣ ዓመት መጸ ንክብሩ ብዝበቅዕ መሰናድኦታት ከም ዝዝከር ብምብራህ፣ ኣብዚ ሓላፍነት ዘሰክም ዝኽሪ ነፍሲ ወከፍ ኤርትራዊ ግቡኡ ንኽፍጽም መብጽዕኡ ከሐድስ ጸዊዑ። ኤርትራውያን ነበርቲ ጁባ ደቡብ ሱዳን መበል 36 ዝኽሪ ስርሒት ፈንቅል ብውዕውዕ መንፈስ ኣብ ዝጸንበልሉ፣ ሓላፊ ህዝባውን ኮማውን ጉዳያት ኣቶ ሮሞዳን ኣሕመዲን ኣብ ዘመሓላለፎ መልእኽቲ፣ መንእሰያት ሕሉፍ ታሪኽን ኣመጻጽኣ ናጽነትን ብዝግባእ ተገንዚቦም፣ ኣብዚ ህልው ናይ ዳግመ ህንጻን ልምዓትን መድረኽ ዕዙዝ ኣበርክቶ ክገብሩ ከም ዝግባእ ኣገንዚቦም። እቲ ናይ ዝኽሪ መደባት ብባህላውን ስነ-ጥበባውን መሰናድኦታት ደሚቑ ነይሩ። ብኻልእ ወገን፣ ኤርትራዊ ማሕበረ ኮም ኣብ ሸፊልድ ዓባይ ብሪጣንያ ኣብ ህልው ኩነታት ሃገር፣ ዞባናን ዓለምን ዘተኮረ ሰሚናር ብ15 ለካቲት ወዲቡ። ሓላፊ ህዝባውን ኮማውን ጉዳያት ኣብ ዓባይ ብሪጣንያን ኣየርላንድን ኣቶ ወልደ ዮሃንስ ኣብ ዝሃቦ መግለጺ፣ መንግስቲ ቀዳምነታት ሰሪዑ ንዘተግብሮ ዘሎ መደባት ልምዓትን ገስጋሱን ብምብራህ፣ ዜጋታት ጥርናፊኦምን ውዳቤኦምን ኣሐይሎም ኣበርክቶኦም ከዕዝዙ፣ ከምኡውን ባህሎምን ሃገራዊ መንነቶምን ክዕቅቡን ማሕበረ ኮሞም ከደልድሉን ጸዊዑ። ኣብቲ ኣጋጣሚ ተሳተፍቲ ትግባረ ፕሮጀክት ምስራሕ ኣሕዳሪት ቤት ትምህርቲ ጢዖ ንምቅልጣፍ ካብኦም ዝድለ ክገብሩ ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ ጅዳን ከባቢያን ስዑድያ ኣብ 2025 ንዘሰላሰሎ ንጥፈታት ዝግምግም ኣኼባ ብ5 ለካቲት ኣካይዱ። ኣቦ ወንበር ማሕበረ ኮም ኣቶ ዓብደልቃድር ማልክ፣ ዕላማ ማሕበረ ኮምን ዛጊት ዘሰላሰሎ ሃገራዊ መደባትን፣ ከምኡውን ዜጋታት ምስ ሃገሮምን ህዝቦምን ምትእስሳር ንክህልዎም ዘካየዶ ኩልንትናዊ ዕማማት ኣመልኪቱ መግለጺ ሂቡ። ሓለፍቲ ፈጻሚት ሽማግለ ማሕበረ ኮም ብግዲኦም፣ ኣብ ዝተተግበረ መደባትን ውጥን ስራሕ ዓመት 2026 ኣመልኪቶም ዝርዝራዊ ሓበሬታ ድሕሪ ምሃብ፣ ካብ ህዝቢ ንዝቐረበሎም ሕቶታት ምላሽ ሂቦም። ኣብቲ ኣኼባ፣ ኣብ ፌስቲቫል ጅዳ 2025 ኣበርክቶ ንዝገበሩ ናይ ምስጋና ወረቐት ምስክር ክዕደል እንከሎ፣ ኣቶ ኣሕመድ ዓጣ ያሲን ድማ ካብ 1995 ብዝገበሮ ዝነኣድ ኣበርክቶ ፍሉይ ህያብ ተበርኪቱሉ። ብተመሳሳሊ፣ ማሕበረ ኮም ኤርትራውያን ነበርቲ ቀጠር ብ6 ለካቲት ናይ 2025 ንጥፈታት ስርሑ ዝገምገመሉ ኣኼባ ኣቃኒዑ። ኣቦ ወንበር ማሕበረ ኮም ኣቶ ነኣምን ኣርኣያ፣ ጸብጻብ ዝተዓመ መደባት ምስ ናይ ዝነበረ ብድሆታትን ብልጫታትን ድሕሪ ምቕራብ፣ ኣብ ምሕያል ሃገራዊ ሓድነትን ምርግጋጽ ሱታፌ ኣባላት ማሕበረ ኮም ኣብ ሃገራዊ ልምዓታዊ መደባትን ዘተኮረ መግለጺ ሂቡ። ተጋባእቲ ኣብ መወዳእታ፣ ኣብ ኩልንትናዊ መደባት ኤምባሲ ኤርትራ ኣበርክቶ ንምግባር ዘለዎም ድልውነት ብምርግጋጽ፣ ኣብ ሓድሽ ውጥን ስራሕ ዘትዮም። ማሕበር ተራድኦ ኣርባሕቲ ናይ ጸባን ከብቲ ንኡስ ዞባ ሰገነይቲ ኣብ 2025 ዘሰላሰሎ ንጥፈታት ዝገምገመሉ ኣኼባ ብ10 ለካቲት ኣካይዱ። ኣቦ ወንበር ማሕበር መምህር ሃይለ ገብሩ፣ ዘመናዊ ምድቓል ንምትእትታው ን26 ኣባላት ስልጠና ከም እተዋህበ፣ ከምኡውን ዝፈረየ ምህርቲ ጠለብ ዕዳጋ ኣብ ምምላእን ዋጋታት ኣብ ምርግጋእን እወታዊ ኣበርክቶ ከም ዝገበረ ገሊጹ። ሓላፊ ጨንፈር ሃብቲ እንስሳ ዞባ ደቡብ ዶክተር ዖባዝጊ ክፍለ ድማ፣ ሓፈሻዊ ኩነታት ማሕበር ኣብ ጽቡቕ እኳ እንተሎ፣ ሕጽረት ሓምላይ መግቢ እንስሳ ንምቅላል ኣብ መጻኢ ብጽሓዊ ጸዓት ኣብ ዝካየድ ልምዓት ክደፍኡ ተላብዩ። ሓላፊ ቤት ጽሕፈት ሕርሻ ንኡስ ዞባ ሰገነይቲ ኣቶ እያሱ ኣሰፋ ብወገኑ፣ ማሕበር ንዘለዎ ጸጋታትን ብልጫታትን ተጠቂሙ ንጥፈታቱ ብምሕያል ኣበርክትኡ ክብ ከብል ኣተሓሳሲቡ። ኣብቲ ኣጋጣሚ ምርጫ ኣካየድቲ ኣካላት ተቓኒሑ። ስዒቡ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ሰራዊት ኣሜሪካ ኣብ ደቡባዊ ምብራቕ ሶርያ ካብ ዝርከብ ስትራቴጂካዊ ወታደራዊ መዓስከር ከም ዝሰሓበ ማዕከናት ዜና ኣቃሊሐን። እቲ ሰራዊት ኣብ ዝሓለፈ 15 መዓልታት ወታደራዊ መሳርሒታቱን ኣጽዋሩን ካብቲ ን10 ዓመት ዓስኪሩሉ ዝጸንሐ መደበር ከግዕዝ ከም ዝቐነየን፣ ኣብዚ እዋን እዚ ኣብ ዮርዳኖስ ናብ ዝርከብ ወታደራዊ መዓስከር ከም ዘሰጋገረን ተሓቢሩ። ብዘይካዚ፣ ሰራዊት መንግስቲ ሶርያ ንሰራዊት ኣሜሪካ ብምትካእ ናብቲ መዓስከር ከም ዝኣተወን ኣብኡ ንዝጸንሖ መሳላጥያ ብምሉእ ተቖጻጺርዎ ከም ዘሎን ተገሊጹ። ኣሜሪካ ዝበዝሐ ካብቲ ኣብ ሶርያ ደኪናቶ ዘላ መዓስከራት ክትዓጽዎን ንቁጽሪ ሰራዊታ ከተጉድሎን ምዃና እያ ክትሕብር ጸኒሓ። ይኹን እምበር፣ ብጸጋታት ነዳድን ባህርያዊ ጋዝን ሃብታም ምዃኑ ኣብ ዝግለጸሉ ሰሜናዊ ምብራቕ ሶርያ ዘለዉ ገዚፍ መዓስከር ንጥፈታቱ ክቕጽል ምዃኑ እዩ እትገልጽ። ቀንዲ ዕላማ ወታደራዊ ወፍሪ ኣሜሪካ ኣብ ሶርያ ጸጋታት ንምዝማት ምዃኑ እዮም ምስቲ ጉዳይ ቅርበት ዘለዎም ወገናት ዝጠቕሱ። ኣሜሪካ ኣብታ ግዳማዊ ምትእትታው ብዘስዓቦ ጸጥታውን ወታደራውን ቅልውላዋት ትሕመስ ዘላ ሶርያ፣ ኣስታት 1400 ወታደራት ኣዋፊራ ከም ዘላ ጸብጻባት ይሕብሩ። ቻይናን ሃንጋርን ኩሉ ሜድያዊ ዝምድናታተንን ምትሕብባረንን ንምዕሞቕን ንምስፋሕን ቃል ኣትየን። እዚ ዝተገልጸ ኣብ ሃንጋሪ ምብጻሕ ዝፈጸመ ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 11 ለካቲት ኣብ ከተማ ቡዳፐስት ምስ ቀዳማይ ሚኒስተር ቪክቶር ኦርባን ሚኒስተር ጉዳያት ወጻኢ ፒተር ሲጂቶርቶን ኣብ ዘካየዶ ርክባት እዩ። ክልቲኦም ወገናት ኣብ መዳያት ሰብ ሰርሖ ብልሒ፣ ዲጂታላዊ ቁጠባ፣ ጸዓትን ሓምላይ ልምዓትን ዝግበር ምትሕብባር ንምድንፋዕ ተሰማሚዖም። ብዘይካዚ መስርሕ ህንጸት ንሃንጋርን ሰርቢያን ዘራኽብ መስመር መጓዓዝያ ባቡር ኣብ ናይ መወዳእታ ደረጃ ከም ዝበጽሐን ኣብ ቀረባ እዋን ኣገልግሎት ምሃብ ክጅምር ምዃኑን ሓቢሮም። ብተወሳኺ ካብን ናብን ከተማታት ቻይናን ሃንጋርን ዝካየድ ሰሙናዊ በረራታት ካብ 42 ናብ 77 ክብ ክብል ኣብ ምርዳእ በጺሖም ኣለዉ። ሚኒስተር ዋንግ ዪ ኣብ ዝሃቦ መግለጺ፣ ሃገሩ ምስ ሃንጋሪ ኣብ ሓድሕዳዊ ምትእምማንን ምክብባርን ዝተሰረተ ዝምድና ንምምዕባል ድልውቲ ምዃና ገሊጹ። ቀዳማይ ሚኒስተር ኦርባን ብወገኑ፣ ሃገሩ ንፖሊሲ ሓንቲ ቻይና ዘለዋ ጽኑዕ ተወፋይነት ደጊሙ ብምንጻር፣ ኣብ መንጎ ኤውሮጳዊ ሕብረትን ቻይናን ንዝካየድ ዘተን ምትሕብባርን ንምድንፋዕ ሃናጺ ተራ ክትጻወት ምዃና ኣረጋጊጹ። ቻይና ኣብ 2025 ንሳልሳይ ተኸታታሊ ዓመት ዝዓበየት ምንጪ ናይ ወጻኢ ወፍሪ ሃንጋሪ ከም ዝነበረት ጸብጻባት ይሕብሩ። መራሕቲ ቱርክን ግሪኽን ትማሊ 11 ለካቲት ኣብ ከተማ ኣንካራ ቱርኪ ኣብ ዘካየድዎ ርክብ፣ ዝምድና ሃገራቶም ንምምሕያሽን ንምምዕባልን ክሰርሑ ከም እተረዳድኡ ተገሊጹ። ፕረዚደንት ቱርኪ ረሲፕ ጠይብ ኤርዶጋንን ቀዳማይ ሚኒስተር ግሪኽ ኪሪያኮስ ሚትሶታኪስን ዝምድና ሃገራቶም ብምምሕያሽ ረብሓታተን ንምውሓስ፣ ጸጥታ እቲ ዞባ ንምርግጋጽን ክነጥፋ ኣብ ምርድዳእ ከም ዝበጽሑ ማዕከናት ዜና ሓቢረን። ብዘይካዚ ኣብ መንጎ ሃገራቶም ዘሎ ፍልልይ ብዘየገድስ፣ ናይ መራኸቢታት መስመር ክፉት ኮይኑ ክቕጽል፣ ከምኡውን መጠን ንግዳዊ ምልውዋጥ ናብ 10 ቢልዮን ዶላር ክዓቢ ከም እተሰማምዑ ተፈሊጡ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኣብ ዓውድታት ወፍሪ፣ ባህልን ስነ ፍልጠትን፣ ንግዲ፣ መጓዓዝያ ባሕሪ፣ ቴክኖሎጂን ምሕደራ ባህርያዊ ሓደጋታትን ሓበራዊ ናይ ምርድዳእ መዘክር ተፈራሪመን። ርክብ ክልቲኦም መራሕቲ ብጉዳይ ዳህሳስን ዕደናን ባህርያዊ ጋዝ ምብራቓዊ ማእከላይ ባሕሪ፣ ጂኦፖለቲካዊ ረብሓታትን እጀታ ማያዊ ግዝኣትን ኣብ መንጎ ቱርክን ግሪኽን ዝተፈጥረ ምትፍናን ብምእላይ ናብ ሓደ ስምምዕ ክበጽሓ በሪ ዘርሑ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። ባይቶ ኤውሮጳዊ ሕብረት ኣብ 2026ን 2027ን ንዩክሬን ወለድ ዘይብሉ 90 ቢልዮን ዩሮ ልቓሕ ንምሃብ ንዝወፀ እማመ ኣጽዲቕዎ። እቲ እማመ ካብ ኣባላት ባይቶ ዓብላሊ ናይ ደገፍ ድምፂ ብምርካብ ከም ዝጸደቐ ተሓቢሩ። ብመሰረት ኮሚሽን ኤውሮጳዊ ሕብረት ዘውፅኦ መግለጺ፣ 60 ቢልዮን ካብቲ ልቓሕ ጠለባት ምክልኻል ዩክሬን ንምምላእ፣ ዝተረፈ 30 ቢልዮን ድማ ንሓፈሻዊ ባጀት መንግስቲ እታ ሃገር ንምድጋፍ ከም ዝውዕል ተፈሊጡ። እቲ ናይ ልቓሕ መደብ ካብ መጀመርያ ወርሒ ሚያዝያ 2026 ተግባራዊ ክኸውን ትጽቢት ይግበር። ዩክሬን ካብቲ ደስኪሉ ዘሎ ልኡላዊ ገንዘብ ሩስያ 200 ቢልዮን ዶላር ክወሃባ እኳ ክትሓትት እንተጸንሐት፣ ኣባል ሃገራት ኤውሮጳዊ ሕብረት ኣብቲ ጉዳይ ክረዳድኣ ከም ዘይከኣላ ዝፍለጥ እዩ። ኤውሮጳዊ ሕብረት ኲናት ዩክሬን ብዘተ ንምዕራፍ ኣብ ክንዲ ዝጽዕር፣ ነቲ ኲናት ዘጓሃህር ወተሃደራውን ፕሮፓጋንዳውን ደገፍ ይገብር ከም ዘሎ እዩ ዝሕበር። ኣሜሪካ ሽበራ ንምቅላስ ከም ዝተሓጋገዙ ዝገለጸቶም ኣስታት 200 ወተሃደራት ናብ ናይጄርያ ከም እትልእኽ ኣፍሊጣ። እቶም ወተሃደራት ሰራዊት ናይጄርያ ኣንጻር ዕጡቓት ዳዕሽ፣ ቦኮ ሓራምን ካልኦት ሽበራውያንን ንምቅላስ ዝሕግዝ ስልጠና ኣብ ምሃብ ከም ዝነጥፉ ሰብ መዚ ምክልኻል ኣሜሪካ ሓቢሮም። እዚ ብፍቓድ መንግስቲ ናይጄርያ ዝካየድ ወፍሪ ኣብ ዝመጽእ ቀረባ ግዜ ከም ዝትግበር እቶም ሰብ መዚ ብተወሳኺ ገሊጾም። ኣሜሪካ ወርሒ ታሕሳስ 2025 ኣብ ናይጄርያ ኣንጻር ሽበራ ዝቐንዐ ደብዳብ ነፈርቲ ከም ዘካየደት ዝዝከር ኮይኑ፣ እዚ ሓድሽ ወተሃደራዊ መደብ መቐጸልታ ናይቲ እዩ። ይኹን እምበር፣ ግዳማዊ ወተሃደራዊ ምትእትታው ፍታሕ ጸጥታዊ ጸገማት ኮይኑ ከም ዘይፈልጥ ዝሕብሩ ናይ ቀረባ ተዓዘብቲ፣ እቲ መደብ ዝጥቀስ ውጽኢት ክህልዎ ከም ዘይክእል ይእምቱ። ኣብ ሃገራት ዞባ ምዕራብ ኣፍሪቃ ብሓፈሻ፣ ኒጀር፣ ማሊን ቡርኪና ፋሶን ድማ ብፍላይ ክካየድ ዝጸንሐ ብፈረንሳ ዝምራሕ ግዳማዊ ወተሃደራዊ ወፍሪ ኣብቲ ከባቢ ተወሳኺ ጸገማት ከም ዝፈጠረ ኣይርሳዕን። ብሪጣንያ ስግኣት ሩስያ ንምምካት ኣብ ኖርወይ ኣዋፊራቶ ንዘላ ቁጽሪ ሰራዊት ክብ ከተብሎ ምዃና ሓቢራ። ብመሰረት ሓበሬታ ሚኒስትሪ ምክልኻል ብሪጣንያ፣ እቲ ኣስታት 1000 ዘሎ ቁጽሪ ሰራዊት ብዕጽፊ ብምዕባይ ናብ 2000 ክድይብ እዩ። እቲ መደብ ጸጥታ ሰሜናዊ ዞባ ኣርክቲክ ንምውሓስ እወታዊ ተራ ከም ዝህልዎ ዝገለጸ ጸሓፊ ምክልኻል ብሪጣንያ ጆን ሄሊ፣ ኣብዚ ዓመት እዚ ከም ዝትግበር ኣረዲኡ። ብሪጣንያን ኖርወይን ኣብ ዝሓለፈ ዓመት ጸጥታውን ወተሃደራውን ስምምዕ ከም ዝኸተማ ዝፍለጥ ኮይኑ፣ እዚ ተወጢኑ ዘሎ ቁጽሪ ሰራዊት ናይ ምውሳኽ መደብ ኣካል ናቱ ምዃኑ ገሊጸን ኣለዋ። ብሪጣንያ ናብ ዩክሬን ሰራዊት ንምልኣኽ ምስ ፈረንሳ ተሰማሚዓ ከም ዘላ ዝዝከር ኮይኑ፣ ሩስያ እቲ ውጥን ምስ ዝትግበር ከቢድ መልሰ ግብሪ ከም ዝወሃቦ ከተጠንቅቕ ጸኒሓ ኣላ። ሃገራት ኤውሮጳ ኲናት ዩክሬን ብሰላም ንምዕራፍ ንዝካየድ ዘሎ ተበግሶታት ንምትዕንቓፍን ይንቀሳቐሳ ከም ዘለዋ ሩስያ እያ እትወቅስ። ኣሜሪካ ምስ ኢራን ተካይዶ ዘላ ዝርርብ እወታዊ ውጽኢት ምስ ዘይርከቦ፣ ናብ ዞባ ማእከላይ ምብራቕ ተወሳኺ ወታደራዊ ኣሃዱ ከም እትልእኽ ኣሚታ። እቲ መደብ ኣብ ልዕሊ ኢራን ጸቕጢ ንምፍጣር ዝዓለመ ምዃኑ ፕረዚደንት ዶናልድ ትራምፕ ኣፍሊጡ ኣሎ። ኣሜሪካን ኢራንን ኣብ መንጎአን ተፈጢሩ ዘሎ ምትፍናን ንምህዳእ ኣብ ዝሓለፈ ሰሙን ኣብ ዖማን ዝርርብ ከም ዘካየዳን እቲ ርክብ ውጽኢታዊ ምንባሩን ምግላጸን ዝዝከር እዩ። እቲ ፈለማ ርክብ ንተወሳኺ ዝርርብ ባይታ ከም ዘጣጥሕ ዝጠቐሳ ክልቲኤን ሃገራት፣ ናይ ካልኣይ ዙርያ ዝርርብ ኣብ ቀረባ መጻኢ ከም ዘካይዳ ሓቢረን ኣለዋ። ይኹን እምበር፣ ፍልልያት ክልቲኤን ሃገራት ብቐሊል ዝጸብብ ከም ዘይመስል እዮም ናይ ቀረባ ተዓዘብቲ ዝእምቱ ዘለዉ። ኢራን ብጉዳይ ኒክለሳዊ መደባታ ኣብ ስምምዕ ምስ ዘይትበጽሕ፣ እቲ ኣብ ልዕሊኣ ወታደራዊ ስጉምቲ ከም ትወስድ ኣሜሪካ ከተጠንቅቕ ጸኒሓ ኣላ። ኢራን ግና ኒክለሳዊ መደባታ ሕቶ ልኡላውነት ምዃኑ ብምጥቃስ ኣብ ዘተ ከም ዘይወርድ እያ እትምጉት። ብ11 ለካቲት ኣብ ደሴታዊት ሃገር ማዳጋስካር ዝተኸስተ ህቦብላዊ ንፋስ ሰብኣውን ንዋታውን ክሳራታት ኣውሪዱ። በቲ ብርቱዕ ዝናብ ዝተሓወሶ ተፈጥሮኣዊ ሓደጋ ዛጊት 35 ሰባት ከም ዝሞቱ ዝጠቐሱ ጸብጻባት፣ ዓሰርተታት ደሃዮም ጠፊኡ ብምህላዉ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ፣ ብሰንኪ እቲ ሓደጋ ኣብ ልዕሊ ኣባይቲ ከቢድ ዕንወት ብምውራዱ፣ ኣስታት ፍርቂ ሚልዮን ሰባት ብኣሉታ ከም እተጸልዉ ተገሊጹ። መንግስቲ ማዳጋስካር በቲ ሓደጋ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ብምእዋጅ፣ ስርሒት ምድሓን ህይወት ክሕይል ኣዚዙ ኣሎ። እቲ ሓደጋ ኣብ ዝሓለፈ 10 ዓመታት ኣብ ማዳጋስካር ካብ ዝተኸስተ ተመሳሳሊ ተርእዮታት እቲ ዝዓበየ ክሳራ ዘውረደ ምዃኑ ጸብጻባት የመልክቱ። ዜና ንምዝዛም ኣርእስቲ ክንደግም። ፕረዚደንት ኢሳያስ ንምክትል ሚኒስትር ጉዳያት ወጻኢ ስዑድያ ኢንጂነር ወሊድ ዓብደልከሪም ተቐቢሉ ኣዘራሪቡ። ብምኽንያት ጽምብል ዝኽሪ ስርሒት ፈንቅል ዝተዳለወ ምርኢት ኤግዚቢሽን ሎሚ ኣብ ባጽዕ ተኸፊቱ። ኣብ ንኡስ ዞባ ጎልጅ ን136 ዜጋታት ዕዉት መጥባሕቲ ቅርኒብ ዓይኒ ተኻይዱ። ሰራዊት ኣሜሪካ ኣብ ደቡባዊ ምብራቕ ሶርያ ካብ ዝርከብ ስትራቴጂካዊ ወተሃደራዊ መዓስከር ከም ዝሰሓበ ተቓሊሑ። ቻይናን ሃንጋርን ኩሉ ሜድያዊ ዝምድናታተንን ምትሕብባረንን ንምዕሟቕን ንምስፋሕን ቃል ኣትየን። መራሕቲ ቱርክን ግሪኽን ዝምድና ሃገራቶም ንምምሕያሽን ንምምዕባልን ክሰርሑ ከም እተረዳድኡ ተገሊጹ። ሓፈሻዊ ዜና ተዛዚሙ፣ ምስ ተርፉ መደባትና ንሓድገኩም። ብወገነይ ብሩኽ ምሸት።